فحتري كي تقالسي كي مكته حالي اللنزل عوت سلام تخطاتلتنا channel كما يكنيكم كما تكونوا سنة تكونوا نايوتر من يوتيو لومي أزي أقداسيت برقص دما نمبزحتنا تكتب كينا زا فيديو زيا really أبكوننا زتمسرته نبزحات دك تبعتيو زقات أمزلو كمون دك نستيو زقات أمزلو تساقمن شقرن إنا غنري مچم إذن قرات زي أبكال حبرة السبينا نريو زلنا أب حبرة السبنا جينا زيت دهس سجرات مخانو دما مفلاتن مجنزابن يدلي سلازي نزرينا كنفرارد وي كنصرارف وي كنصالا ديكونس عمرونا كفيتنا ازي صقم زكم زلو تردينا نمفواسو كلنا حبيرنا خنسرح لنا بزح غزي خوسدا يكونكن بليز زيا نا بزح سب تبصح سان مفلات سان مستوعال سان كمزي غيركا صبو غيركا مردا اتشجر سامردون مزرابون بزح سب يبدلالو سو افتحزو مخنيات برقص زبكيكم نغرات كترخبو سلازخونكم مجمريا هزيا خنجمرينا بزي سباي كنجمرينا صنيح لا خغلصلكم Answer, you claim you spent 5 years in prison for failing to pay child support for the defendant, Ms. Sears' son, Dylan. That's right. Mr. Manser, you مجمريا زتري وزلهم سباي 5 عامت اب اسر بيت عليفو ينا بيت فرد ما تيزالو 5 عامت هاي سلا زغبره نتودو تباهيل زلو نعو تشايلد سبورت تزخفل ገንዘብ ስለ ዘይከፈለ 5 ዓመት ተኣሲሩ ድሕሪና ቤት ፍርዲ ወዳይ ይኮነን ይሊዝ ማጎት ነር ማለት እዩ 5 ዓመት ተኣሲሩ ወፂኡ ኣብ ቤት ፍርዲ ክፍረድ ቀሪብሎ ወድዲ ኣይወዱን ክንሪና Answer, you are not Oh, God. his father. Oh, man. 5 years in prison. Do you know? Yes, ma'am. كبيد أرستيو 5 ዓመት ኣብ እስር ቤት ህሊፉ 5 ዓመት ሕሰቦ ካወፂው ወዲ ይኮነን ስትራይ ግን ኣይኮነን ትዛሕዝን ክፋሉ ትፈልጥ ነር ክዲኺ ኢላ ምስ ሓተተታ እወይ ይፈልጥ ነይረ ኣቦ ከም ዘይኮነ ትብለላ ማለት እዩ Do you know? Yes, ma'am. You know who his father is. Yes, I talk to him still. زقرم ግን ገለገለ ደቂ ኣንስትዮ ጭካነ ክትዛረበሉን ኣይትኽእልና እቲ ትኽክለኛ ኣቦ መን ምዃኑ ትፈልጥ ነይራ እዚ ኣቦ ዘይኮነ ን5 ዓመት ዘይከፈልካ ተባሂሉ ተኣሲሩ ከሎ ግን ወላ ሓንቲ ክግበር ኣይትኽእልን ነዚ ሕጂሲ ብኸመይ ክትክሕሶ ትኽእል እዚ ነገራት እዚ ሓንቲ ከይዝሪኢኻ ይትዛረብ ክትብል እንዲኹም ክንቅፅል ኢና ብዙሕ ቪድዮታት ክንርኢና ልብኹም ክሰብረኩም እዩ this is really powerful ኣብ መወዳእታ ግን ናይ ደቂ ኣንስትዮ ብዛዕባ እዚ ዝበልዎ ቪድዮ ክንርኢና ኩሉ ሕማቅ ጌርኩም ከይትወስድዎ ፕሊስ ላይክ ግበርዎ ናብታ ኔክስት ቪድዮ ክንሰግር ኢና ሕጂ ኦኬ ሌትስ ጎ In the case of Benning versus Bodine, when it comes to 6-month-old Jermaine Benning Jr., it has been determined by this court. Mr. Benning, you are not the father. What the? ኣቦ ይኮን ካን ተባሂሉ ዝኻ Oh, I'm so sorry, Mr. Benning. I got cribs and playpens and toys, and I've done everything that I do, and Ms. Bodine, do you know who Jermaine Jr.'s father is? No, Your Honor. I didn't know that was going to come out like that. Well, you ኣቦ ተታሓቅ እቲ ናይ ብሓቂ ኣቦ መን ምዃኑ ትፈልጥ ዶ ኢላ ተሓታ ፀኒሓ ኣይፈልጥን እየ ኢላታ may not have known
But if it's not Mr. Benning, and it's not, do you know, keep track of, have an understanding, recollection, memory of the other people you were sleeping with during that time? Because you said We no. were together during that time. You said you don't have that? You don't know. No, Your Honor. ኣብቲ ግዜ እቲ ምስያ ነይራ ስለዚ ይዕሩኽ እዮም ነይሮም ንበሎ ስለዚ እዚ ኩነታት እዚ ብፍላይ እታ ጓል ኣንስተይቲ ትፈልጥ እያ ክትሕሱ ተደይደልያ ክትደናገር ትኽእል እያ ምስ መን ደቂሳ ኣይጋጥምን እያ ንብል ኢና ግን ኣብ መብዛሕትኡ ግዜ ብትኽክል ከይትፈልጦ ትኽእል እያ ትሰብ ግን ምስ መን ደቂሳ ትፈልጥ እያ እቲ ወዲ ተባዕታይ ግን ኣብቲ ናታ ንሳ ትሕብሮ ሓበሬታ ጥራይ ዲፐንድ ክገብር ዝኽእል ስለዚ ካብ መጠን ንላዕሊ ሓላፍነታዊ ሓላፍነት ዝሓትት ስራሕ እዩ እዚ I'm asking this as respectfully as I can. When you say you don't know, like you don't remember sleeping with people, or is it just that there were so many you can't remember? Or what is it? Because at this point, I hope you go and find the biological fathers for your children, because the same way Mr. Benning gets those texts and all those people in his ear, that's how they do the kids. Sometimes people can be very cruel. So እቲ ዝበለፀ እታ ዳኛ ከም ትመክር ዘላ ወይ ትሕብር ዘላ እዚ ነገራት እዚ ብእዋኑ ተነጊሩን ተሓቢሩን ዘድሊ ነገር ሓበሬታን ምርዳእን ብእዋኑ ክግበር ኣፀቢቑ ኣገዳሲ ትብላላ ከም ውፅኢቱ ድማ እዚ እንተደይተገይሩ ብደገ ብካልእ ቃልዖት ብካልእ ክመፅኦም ከሎ ልቦም ዝሰብርን ኣመና ከቢድ ክኸውን ከም ዝኽእልን And the next thing somebody want to come drop a dime that you know Jermaine ain't your daddy. I don't know why people can be so cruel, but we hear it over and over again. And you never want that to come to your child that way when you could have told them. You too could have told them. All right? We have counseling and resources for you. Please talk to Dr. Jeff. Please. So again ንሪኦ ኣለና ኣብ ብዙሕ ኬዝ እዚ ጥራይ ኣይኮነን ተወሳኺ እውን ክንርኢ ኢና This is going to be very very serious video ከምዝሎ ከምዚ ኩሉ ኣብ ኩሉ ኣባና ኣሎ ክብል ኣይክእልኒ ብርግፅ ግን እዚ ነገራት እዚ ብምስትውዓል ክንሪኦ ዘለና ነገር እዩ ኔክስት ንሪኣ ቁርብ ከተሕዝነኩም እያ ግን it is also true For a living. I don't work. So what do you do during the day? Nothing. እንታይ ትሰርሒ ኢላ ምስ ሓተተታ ኣይሰርሕን እየ መዓልታዊ መዓልቲ እንታይ እናገበርክ ተሕልፍዮ ወላ You ሓንቲ don't want to work? No. No. So ሰርሒ you're just ትደልኒ living ኢኺ off of his No. child support. ክሰርሕ ኣይትደልን እያ ብኸመይ ትነብር ምስ በለታ ድማ በትሱ We live ዝኸፍሎ with our mother. And you're proud of that? Well, we were living with him, and I was a stay-at-home mom. He made the income. But you can work now, right? I can, but No, but you can go get a job, right? I could, but I'm not going to. My rent's free. My food is free. እቲ ቀደም ምስ ከለኹ ንሱ እዩ ናብ ገዛየ ዝኸውን ነይረ ናይ ገዛ ነገር እየ ትሰርሕ ነይረ ንሱ ሰርሕ ነይሩ ካብ ምስ ንፈላለ ድማ ምስ ኣደይ ድማ ገዛ ናታ እዩ ስለዚ መግበይ ብናፃ ገዛ ክራይ የብለይን ገዛይ ብናፃ ዘስራሕ ምክንያት እውን የብለይን ትብላላ ምባላ ጥራይ ዘይኮነስ ኣባህላኻ ዘሰንብድ እዩ My mom's a homeowner. We don't have to pay nothing. Who covers health insurance? I do. What I'm going to do is give you credit, actually. Bring your child support down. And Down? monthly, yes, slightly. It's still expensive. $1,093 a month. That's it. Well, it would be more if you get a job. He would pay more if I got a job. No, it would be more for the child if you got a job. So ብርግፅ ካብቲ ኣብ ቪድዮ ንሪኦ ዘለና ከሲሳተ ኸይዳ ኣብቲ ዝኸፍሎ ዘሎ ንክውስኽ ማለት እዩ ነቲ ከይድ ምስ ራእየ ታዳኛ ግን ኖ እቲ ዝኸፍሎ ዝነበረ ክጎድል ምዃኑ ሽሕን ገለን ክኸፍል ምዃኑ ቀደም ብዙሕ ከም ዝኸፍል ዝነበረ ማለት እዩ ሰንቢዳ ከመይ ገይሩ ክጎድላ ገለገለ ትብላላ እታ ኤክስ ናቱ ማለት እዩ ኖ ስለዚ ንስኺ ክሰርሕለክ ክውስኽ ተኮይኑ እቲ ገንዘብ ክዓቢ ተደሊኹ እዮ ክሰርሕለክ ኢላታሲ ኣነ እንተሰሪሐስ ንሱ ብዙሕ ክኸፍል ኣለዎ ኢላታ ኖ ከምኡ ይኮነን ንስኺ እንተሰርሕ ክባቲ ደሞዝ ስለ ዝበዝሕ ነቲ ቆልዓ ፅቡቕ ምኾነ ነይሩ ኢላታ ስለዚ እዚ ኣተሓሳስባ እዚ ኣካይዳ እዚ ነቲ ኣብዚ ምዕቡል ዓለም ኣዝዩ ዝርገት ፈጢሩ ዘሎ ምዃኑ ኩለን ደቂ ኣንስትዮ ከምዚአነን ይብል የለኹን ግን ከምዚ ዓይነት ኣካይዳ ኣመና ኣብ ብዙሓት ደቂ ኣንስትዮ ግን ከም ዝረአ ምስትውዓል የድሊ ኩላ ዝበኸየት ጓል ዝተበደለት ማለት ኣይኮነትን ምክንያቱ ክንደይ ደቂ ኣንስትዮ ድማ ነቲ ምብካይን ከምዚ ኮይነ ምባልን ከም ሸፈጥ ወይ ከዓ ከም መሸፈኒ ከም ዝጥቀማሉ ንደቂ ተባዕትዮ ድማ ኩሉ ግዜ
سرقتن عمستن كم زخونو ناي مقبار كإلات كم زلو مفلات يدلي كلتا فيديوهات شير كنقبرينا I know زي حجها مليسا خطوكيكم يا جن sometimes زي اللي ناقو دايس لزخونخا كنفلت ألا نازي بزحات دك تبعاتيو بسنك زي هيوتهم أبحادة قدات سواي دك تبعاتيو بنيشتي دي كونس بزتاقانا نغطري نفسا قتلت زفتهم أبتناي suicide rate كرا خلو زتاقانا نغطري دك تبعاتيو من نفسهم زدفو شقروم زفلت يلن أب سربي زقاتو بستاقانا نغطري دك تبعاتيو أب دخنتن أب قدام حدرن أب كالون زودكو دك تبعاتيو نايزوم تساقام زقدس أكال يلن بزعبو كزارب قزيزة أكالون يلن that's why ناتنا دك تبعاتيو دمخا زسترسعو كفاليو بزعبا بوليتيكا بزعبا وقن تزي كوينو بزعبا قداياتومن شقراتومن كزارب دلي زلوون نعو قزي هيبو بزعبو كسرع زخل تكال يخون محبر يخون سباتون وحداتيوم so let's نزيا next نسمع You are not the father. I'm very sorry. And I go see my baby. again جون أبواي كون كان زبلينا رينا بحكي مبزحت أبو مخان بإمنات تقبر ويكا بإمنات تقبلوا دامبر كل أبو فليتو أيكون أبو زخون that's why زنقرات زي بدينا قالك فلات خليجن in general كان عنا زحاتت حلافنت زحاتت عرستيو even أبنت زياتهم أبوي أيكون كان تبهيلهم يبهلوا أبزع نقرات جن even أبوي كون كان تبهيلك خلقات مغفال كتكسر كم تخلون كتفلت علىك سلازي تكون تات أزيو كبيت قبل ذلك ربعتيو زقبر تمززانا يحقي كمون زي معريناتنا يحقي كن ريغ لنا دكنسيو تقول نابنك وهاب كل حما مالتيكم كن اديتات نفعاتهم كخونا خلاين ان جنرال جن دك تبعتيو شقراتهم ببس حز زارب الله كال يلن ابزي نزار سكر خلقو زي تعدنا فيديوهات رخيبه على تيك توك طراي مالتيو كندي حجزون بجنزب زبلو مخنياتو بيت فرد خيدهم كقاسسو جنزب زودو نتقو ناي دقوم رأيين ناي دقوم قداين خقالسو جنزب زسانو مخنياتو دحر تفتح زاتوم ام فتح زي خسروان قالن طغلالا بوغيروم لوز غبرو غوفاند مزي اوطيوم زلو صعاد بزحري يالله تو እዚ ፀገማት እዚ የለን ኢልና እሽሽ ኢልና ንሓልፎ እንተለና ጨካና ስለ ዝኾነና ብላይ ደቂ ኣንስትዮ ኣሕዋት ኣለኹም እዮም ተና ኣሕዋትኩም እንታይ ሽግር ከጋጥሞም ይኽእል ምስትውዓል የድሊ ኣወዳት ኩሎም ፃድቃን እዮም ይብል ኣለኹም ክንደይ ኣወዳት ኣጋፋዕትን ዘይሓላፍነታውያን ከም ዘለዉ ርዱ ጌርና ንሰዶ ኩሎም ግን ከም ይኮኑን ኩለን ደቂ ኣንስትዮ ከምዚአን ኣይኮናን ኦኬ ክንደይ ደቂ ኣንስትዮ ንዓረ ደቅኻ ንዓኒ ደቅኻ ኣቦኹኖም ንሓግዞም እናበላ ከለዋ ዝሕግዘን ዝሰምዓን ዝሰኣና ውሑዳት ኣይኮነን so next ንሪያ ጓል እምበር ነዚ ትደስስ እያ ክትከውን እዚ ድማ ኣብዚ እዋን እዚ ከምዚ እውን ብዙሕ ቪድዮ ሪአ ኣለኹ ተስፋ ዝህብ ድማ እዩ so ራይዋ እንታይ ትብል ዘላ ቻይልድ ሰፖርት ንቆልዓ ዝኽፈል ገንዘብ ስለምንታይ ዘይተኽፍልዮ ምስ በልዋ ኣየኽፍሎን እየ ምክንያቱ 50-50 እቲ ምእላይ ናይቲ ቆልዓ 50-50 ፍርቂ ተማቒልና ኢና ስለዚ ንዓይ ክኸፍለኒ ኣገዳስነት የብሉን እቲ 50 ክፋል ምስኡ ክኸውን ከሎቶም ቆልዑ ደቁ ባዕሉ ይኣሊ ባዕሉ ይገብር ምሳይ ክኾኑ ከለዉ ድማ ባዕለይ ደቀይ ይኣሊ ምክንያቱ ፅንሂላ እንታይ ክትብለና ክንሪኣ ኢና ነቲ ገንዘብ ዘሰሓሕብ ገንዘብ ናብቲ መንግስቲ ናብቲ ክንኣልዮ ከለና እንታይ የጋጥም ትብል ኣላ ቻይልድ ሰፖርት ዝበሃል ወይ ከዓ እቲ ዝኽፈል ናይ ቆልዓ ዝበሃል ብመሰረቱ ካበይ ዝመፀ እዩ እንድሕር ኢልና ጠቕላላ ኣብቲ ሂወት ናይቲ ቆልዓ ክሳተፍ ንዘየድሊ ሰብኣይ መቕፃዕቲ ናቱ ወይ ሓላፍነቱ ናቱ ንኽስከም ዝተገበረ ዳ እምበር ኣነ ንደቀይ ክዕብየ ምስ ደቀይ ግዜ ከጥፍየ ንደቀይ ባዕለይ ከኣልዮም እየ ኣብ ሂወቶም ክሳተፍ እየ ንዝብል እቲ ገንዘብ ንመንግስቲ ክፈል ደቅኻ ግን ኣይትርእን ምባልቲ እዚስ ነውሪ እዩ ኣዝዩ ኣዝዩ ዓብ ገበን ድማ እዩ ምክንያቱ ኣብዚያ ከብርሃልኩም ገንዘብ ከፊልካ ማለት ንደቅኻ ክትርኢ መሰል ኣለካ ማለት ኣይኮነን ቻይልድ ሰፖርት ከምኡ ድማ እቲ ካስቶዲ ራይት ወይ ከዓ ንደቅኻ ምርኣይ ክልተ ነንበይኑ እቲ መንግስቲ ክሳብ ክንደይ ሓደገኛ ምዃኑ ብዝፍለጡ እንታይ ይገብር እስከ
ነቲ ገንዘብ ናይቲ ቆልዓ ንምውሳድ ብጣዕሚ ቅልጡፋት እዮም they are very fast about ስለምንታይ ኩሉ እቲ ገንዘብ ናብ ሲስተም ይዛኣቱ እምበር ናብታ ኣደ ኣይኮነን ዝኸይድ ካብኡ ድማ እቲ መንግስቲ እቲ ስቴጅ እቲ መንግስቲ ገንዘብ ዝረኽቦ ኣለዎ ሰብኣይን ሰበይትን ሓዳር ክፈርስ ከሎ መብዛሕትኡ ግዜ እቲ መንግስቲ በነፊት ኣለዎ ብፍላይ ኣብ ኣሜሪካ እዚ ብፅቡቅ ዶኩመንት ዝኾነ ሓሳብ እዩ እንታይ እሱ እቲ መንግስቲ ወይ ካቶም ኮርትስ ቶም ቤት ፍርድታት ክፈላለዩ ከለዉ ነቲ ቻይልድ ሰፖርት ብመንገዲ ቤት ፍርዲ ስለ ዝኸይድ ክፋል ናይቲ ገንዘብ ናብቲ ቤት ፍርዲ ይዝኣቱ ስለዚ መጠን ብዙሕ ዝኸፈለት ሰብኣይ መጠኑ እቲ ፐርሰንቴጅናቶም ተኣታውናቶም ይዓቢ ነዚ ድማ ሰብኣይን ሰበይትን ኣገለ ከይዝስ እታ ጓል ከምዚ ሕጂ ኣይደልን ኣነ ቻይልድ ሰፖርት ተዋብልዎ ምስ በለቶም ኣይነፍቅድና ዝበልዎ ከይዝ ኣሎ ምናልባት ኣብ ካልእ ግዜ ከምፃልኩም እየ እንታይ ማለት እዩ ነታ ጓል ኣንስተይቲ ንኸኽስቡ ኢሎም ጥራይ እውን ኣይኮኑ ዝገብርዎ እቲ ሲስተም ነቲ ስድራ ቤታት ይዕንዩ ኣፈሪሱ ፋሕ ኣቢሉ እታ ጓል ኣንስተይቲ በይና ነቶም ቆልዑ ክትዕቢ ምስ ጀመረት ግዜ የብላን ክሰርሕ ያንሳ ኣያኽላኒ እቲ ገንዘብ ሰብኣይ ክኸፍሎ ዝኽእል ክንምንታይ ብዙሕ ይኹን ንዑ ብዙሕ እዩ ንዓግና ኣያኽላኒ ስለዚ ክሰርሕ ከጀመረ እቶም ቆልዑ ኣበዮም ዝውዕሉ ኣብቲ ሲስተም ኣገይን እቲ ፕሮግራሚን ነቶም ቆልዑ ከም ዝደለይዎ ገይሮም ብሬን ዎሽ ገይሮም ክዕብይዎም ምሉእ መሰልን ምሉእ ዕድልን ኣለዎም ስለዚ ኩሉ ግዜ ኣስተውዒልና ክንከይድ ኣለና እዛ ሕጂ ንረኽባ ረብሓ ዘይኮነ ድሕሪ 18 ዓመት ድሕሪ 20 ዓመት እዚ ነገር እዚ ከም ሕብረተሰብ ከም ስድራ ከም ሕብረተሰብ ኣበይ ከብፅሓና እዩ ኢልና ንሕሰብ ንሕና ብሙሉእና ነዛ ቪድዮ ትሪእዋ ዘለኹም ብትግርኛ ትሰምዑ ዘለኹም ኣቦኹምን ኣዴኹም መብዛሕትኹም ኩልኹም ኣይብልኒ ኣቦኹምን ኣዴኹምን ሕብረተሰብኩምን ገኒሑን ጠሚቱን ስለዘዕበየኩም እዩ እዚ ዓይነት ኣካይዳ ዘለኩም ነዚ ቪድዮ እዚ ክትርእዩ ድማ ድልየ ዘለኩም እንተዘየለ እዚ ቪድዮ እዚ እውን ትርጉም የብሉ ንዓኻትኩም ተፀሊሉ እዩ ዝዛረብ ዘለኹ ትብሉ ትኽእሉ ኢኹም ርግፅ እንታይ ማለት እዩ ፕሊስ ነስተውዕል እዚ ሓበሬታ እዚ ንክንፈራረድ ንክንፀራረፍ ዘይኮነስ ነፍስና ንክንፍትሽ ከባቢና ክንፍትሽ ንሓትሕትና ክንጋናሕ ሕብረተሰብና ድማ ብሓላፍነት ንክንርእን ንኸነድሕንን ነቲ ዝቕፅል ወለዶ ድማ ንክንሕግዝ ኢለ ዝገብሮ ዘለኹ ላይ ግበሩላ ናብ ካልኦት ንክትበፅሕ ድማ ናትኩም ኣበርክቶ ክኸውን እዩ ናትኩም ሪቶ ናትኩም ሓሳብ ናትኩም ተመክሮ ፕሊስ ኣብ ኮሜንት ግደፍዎ ነዚ ቪድዮ ዝርኢ ኩሉ ነቲ ኮሜንት ስለ ዝሰምዕ ስለ ዘንብቦ ካብኡ ድማ ክመሃር ክእሉ ተመክሮኹም ሸር ግበሩ እናበልኩ ናይ ሎም ኣርስታብ ዝኽንውዲና ኣብ ካልእ ክሳብ ንራኸብ ድሓን ክንብለኩም ፅቡቁ ቻው ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና መጀመርያ ሰሪሕካ ገንዘብ ምምፃእ ጥራይ ዘይኮነስ ነቲ ዘምፃናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመፅእ ምክንያቱ ብውሑድ ገንዘብ ናብ ዝለዓለ ዕብየት ክንከይድ ስለ ንኽእል ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና እቲ ካልኣይ ኣብ ክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር ተወሳኺ ክእለታት ንኽትሃንፅ ክትብገስ ኣለካ ምክንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና ኣብቲ ንኸዶ ጉዕዞ ክሕግዙና ዝኽእሉ እቲ ሳልሳይ ድማ ሓድሽ ምንጭ እቶት ክኾነና ዝኽእል ቢዝነስ ክንሃንፅ ኣለና እዚ ድማ በቲ ዝተምሃርናዮ ክእለት ክኸውን ይኽእል በቲ ኣብ ሆብናትና ዝተመርኮሰ ክኸውን ይኽእል ነዚ ንክንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ሂወት ቀሪብናልኩም ኣለና ምስ ኩነታት ናይ ሂወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕብየት ንክትብገሱ ድማ ብትሕትና ይፅዋዕ